سلام كما يتطنحوا كبرات تخاتلتنا ازي حبرات ميديايون ازي ساعة زحرنا يوم حدش زيناتات حزنا متينا لنا وانا وزخون زيناتاتنا بقوان نخبصحكم حدش تخونكم سبسكرايب بمقبار اي ترسعوا شير لايك بمقبارون كتتبابعنا بخبرنا عدمنا فلما قندر استاتو بسلسته جنبارات سقمتن موساد زتدالو حيلي أبي أحمد جنرالات TDF نمقنصال زوافروم جنرال ودورده قلت زقبرو خينات مشتراوي أخي بحيلتات تصمدو يكايد مهلاو بلتقنا نخينات تقراي زكايدو عطو أخيبان أرمي إسران خلتان زهابتو قطين تزازن كبرانان نايزيومون نايكالوت بركت زبالو معبالتاتن كنا كافلوكم منا كتكتاتلنا بخبرين عدمكم تقراي أبز حزقوان أب خبيدن فتان قرانا من قدي كمزلا مارتين بلوت زبهال فل تنتاني قلت تنتان كمز قلت حزب تقراي بحزرة مقبن مدحانيتن أب أفموت كمز ركبن أبل على زدمات أورنت كمزان سألالون قلت الله مارتين بلوت وسيخو تسفاز تقبرلو على بريتوريا بمفراسون أي سلام تسفا كمز المتن أورنت زي غر مخانن قلت الله حزب تقراي قزعتو كاب من تعلو بتوسخي زخونه يخون عينة تقرب كياتو بفيدرال منقست تعاتو سلازلو حزب تقراي سقيلو النار ايك موت كمز زي خالد أورنت كل عالم خانون يقلد زي كم زنا هلوا بلتقنا قبل على تقراي ورارن مكياد عطو أخيبا كم زكايدة تحبيرو هبت أخيبا كونتات تقراين إيرتران بعمقوت كم زقم جمز ترخى بحبريته يرد بلتقنا أفت زكايدو جم ناي أطوار لعلنا لنيلو كم زقم جمه تفليت الله في الفلات كم زحبرو بلتقنا كاب إسرائيل كالوت هجرات زمن أو أطوارات الناتو كم زركبن ناي أطوار تقم كم زي بلون تفليتو بلتقنا كاب إسرائيل حدش تكنولوجيات بقللو أب مكينة زلطه ويزغمت ورقة زمسلون ناي GPS حبار زلومون كم زخونو زترخى بحبريتا يرد سلازدما از ورقة عبناي حلفت مكينة بملطافتهم حلفت من قسقاسهم كتسال كم زكالن أدلاي تخوينون ناي درون متقعت مفتام كم زكالن كاب أقالات دحننت 4 كيلو زترخى بحبريتا يرد سلازدما أبي أحمد بزح سللتي ناب تقراي كم زوافرة أبز نقرلو زلو أبز حزقوان مرحت تقراي العلت نقاق خقبرو محت انتا نقرب يركب بلتقنا أبز كايدو قمقامون حيلت امدو فتنا كم زخونو زقمقمن تخون زلو أطوارجن أبتك جمرو زحاسبو زلو طرنت لو تكم زفتر قمقيمولو ازي كم زنهالو جنرال ودورده سلطانو بسلاماو منقد نمركا فقادنيا كم زخونه بسحابو مقلتي أرقاقيتلو سلازدما بلتقنا بلعلي تقراي حاسيبو زنبر عقرقر كم زفشلن تقراي حدنتات الستم كم زلان انا تقلت يركب أب تقراي تحاسيبو زنبر قوانتن عقرقرن زفشلو أبي أحمد بناي تيدي أفرو درفي أب خبير وطر كم زاتوه انا تتبتع يركب أبي أحمد نتيدي أفرو ملس زخون 20 مليون بركفيلو بأورومنيا ملس كوهابون تفتنكوا تدرف زبلت أقسم معن أب أمريكا سنترجون قداماي درجاك حز كم زقبرون تفليت الله أبي أحمد مسيد أفرو ركب زلوهم سبات مالتون محلية تتبع المناجر حاويسو كالوت بفيدرال منقستنا تأثرون تخونو أب ميديا أب بيت مستيخون كالوت بوتاتات أديس أبا نايتيد أفرو درفي كي سمع تأزاز كم زهابة تحبير أمريكا بعد سلطان زنبرة تيبور ناجيون تيد أفرون أبي أحمد تبو غير كم زقلته أب إكس جزء صحيح الله تيبور ناجي أب قداي قرن أفريقيا زتنتن وانا فتاو بلتقنا انت نبركوا حزقنا من النت أبي أحمد سلسرد أبي أحمد أب سلطان كقصل زي قبوي بمبال نتيد أفرو زلو ودقافن أدناقوتن قليز الله بلتقنا بتيد أفرو ومبارو كم سنغانغن ناتقلت أزركب تخون أبي أحمد كاب سلطانو نمقلاي قنا أنصار بلتقنا زخون حيلتات نابر ديسابا ممرح سلزدلي قال كدان مفتار حزي أب أخيبا كم زركب سرخبه حبريتا يرد بمسارة تسترخبه حبريتا كابا مرار حسراوي تسقراي إن جنرال مقبي حيلز ركبوهم قجلة نابس مرازم رحون تخون بوغن فانوون زوكل هو كمز الأخ تحبيرو اتي أبس مراي كايد كمزلو زنقر لزلو أخي بحيلتات تمدون هيك الكيدان سند بمفرام نابارات كيلوز قسقسلو معالت كمز قرطو سترخبه حبريتا يرد زي كمزنا هلو إيرتران انتليجنس بزبل زفلت قطن أب كيد بوليتيكا إثيوبيا تقراين إيرتران بحفش ما بوليتيكا قرن أفريكا بمتنتان زفلت انقط قبل على بلصقنا مدقعت جمرلو غزه قليطلو ازقط اسلالفا سراويت بلصقنا بحدحد جنبار زلو مرحي اب حدحد جنبار زلو بزح حيل بلصقنا كغالص كم زصنح زفلت انتخون ابناي حز زين ودما غداي جنرال ود ورده توديلو قصيلا خيبا كادرتات قصليو دحرسوم دما بجنبار علاماطا ጸለምቲ عفارن اغون يراخبنا كبل قليطلو ازي كم زنهالو بلصقنا اب تግራይ كካيدو ጸنح كبيد قالسي بحيل ጸጥታ تግራይ كم زفشله حز استرخبه
ትኩስ ሓበሬታ ይረድእ ብልጽግና መሓውር ወዲ ወረደ ተጠቂሙ ትግራይ ንምክፍፋል ከቢድ ቃልሲ እንተካየደ እኳ ኣብ መወዳእታ ግና ብሓይሊ ጸጥታ ትግራይ ከም ዝፈሸለ ጋዜጠኛ መድሃኒ ግደይ ገሊጹ እቲ ጋዜጠኛ ወሲኹ ከም ዝገለጾ ሽርሐ ኣብይ ኣሕመድ ንምፍሻል ሓይሊ ጸጥታ ትግራይ ዝናኣድ ስራሕ ከም ዝሰርሐ ብምግላጽ ጀነራል ወዲ ወረደ ድሕሪ ሕዚ ዝኾነ ይኹን ናብ ዕግርግር ዝወስድ ስጉምቲ እንተወሲዱ ከም ዘይዋጾ ገሊጹሎ እቲ ካብ መቐለ ዝተረኸበ ሓበሬታ ከም ዝገልጾ ጀነራል ወዲ ወረደ ሰላማዊ ናይ ስልጣን ርክክብ ክመርእ ዝኽኣለ እውን ኩሉ ብብልጽግና ተሓሲቡ ዝነበረ ሽርሕታት ድሕሪ ምፍሻሉ ከም ዝኾነ ገሊጹሎ ተመሳሳሊ ዜና ኣሃዱታት ኣርሚ 22 መቐለ ዝኣተው እንትኾኑ ምስ ሓይሊ ጸጥታ ትግራይ ብምዃን ኣብ ልዕሊ ተላእኽቲ ብልጽግና ከቢድ መጠንቀቕታ ከም ዝሃቡ ሕዚ ዝተረኸበ ሓበሬታ የረድእ እቶም ኣሃዱታት ኣርሚ 22 ካብ ዝሃብዎ መጠንቀቕታ ድሕሪ ሕዚ መሓውር ግዝያዊ ምምሕዳር ኣይሰርሕን ማእኸላይ ኮሚቴ ሕወሓትን ካውንስል ሰራዊት ትግራይን ዝወሰነ ውሳነ ተግባራዊ ኮይኑሎ ካብቲ ውሳነ ወጻኢ ዝተፈለየ መንገዲ ዝኽተል ዝኾነ ይኹን ውልቀ ሰብ ይኹን ጉጅለ ዝምጥን ስጉምቲ ከም ዝውሰደሉ ተኣዊጅሎ ስለዚ ድማ ኣርሚ 22 ኣብ መቐለ ተሓሲቡ ዝነበረ ሰልፍታትን ካልኦት ዕግርግራትን ኣብ ምኽሻፍን ምስ ኣካላት ድሕንነት ብምዃን ከም ዘፍሸለቶ ዝተረኸበ ሓበሬታ ይረድእ እዙይ ከም ዝናሃለወ ኣብ መንጎ ኢራንን ኣሜሪካን ተቐሚጡ ዝነበረ ተኽሲ ጠጠው ናይ ብባል ስምምዕነት ምውድእ ስዒቡ ኣሜሪካን እስራኤልን ኣብ ልዕሊ ኢራን ዳግማይ መጥቃዕቲ ክጅምራ ይዳለዋ ስለ ዘለዋ ኢራን እትወስዶ ስጉምቲ እውን ካብቲ ቅድሚ ሕዚ ዝነበረ ዝተፈለየ ከም ዝኾነን ብፍላይ ኣብ ሰለስተ ሃገራት ዓረብ ዘለው ነበርቲ ማለት እውን ሕብራት ዓረብ ኤምሬት ኳታርን ስዑድ ዓረብያን ሃገሮም ለቂቆም ንኽወፁ ከም ዝፀውዑ ይፍለጥ ሃገራት ወሽመጥ ዓረብ ንኣሜሪካ ማዓስከራት ብምሃብን ክላ ኣየራ ክትጥቀም ኣብ ምፍቃድን ብተወሳኺ ብገንዘብ እውን ንኣሜሪካ ይረድኣ ከም ዘለዋ እናገለጹ ይርከቡ ነስዒቡ ድማ ኣሜሪካን እስራኤልን ኣብ ልዕሊ ኢራን ዳግማይ ኩናት ተጀሚሮም ኣብተን ሃገራት ዘለው ኩሎም መሰረተ ልምዓት ከም ዝዓንውን ናይተን ሃገራት መራኽብ እውን ዕላማ ከም ዝግበራን ሰበስልጣን ኢራን እናጠንቀቁ ይርከቡ ሰበስልጣን ኣሜሪካ ኢራን ተደራዳሪ ጉጅላን ኣብ ፓኪስታን ክትልእኽን ካልኣይ ዙር ድርድር ክጅመርን ተተማሕፀኑ እኳ ኢራን ግና ኣሜሪካን መጻብ በሆርሙዝ ዓጽያ እናሃለወት ዝግበር ዝኾነ ይኹን ድርድር ኣይክህሉን ክትብል ከም ዝነፀገቶ ማዕኸናት ዜና ኢራን ኣረጋጊፀን ኣለዋ ሕዚ ወፃ ሓበሬታ ከም ዝሕብሮ ፕሬዚደንት ትራምፕ ነቲ ኩናት ጠጠው ናይ ምባል ስምምዕነት ንዘይተወሰነ ግዜ ኣናዊሕ የለኹ ብምባል ገሊጹሎ ስለዚ ድማ መቕጻል ኩናት ድሌት እስራኤል ከም ዝኾነን ኣሜሪካን ኢራን ኣጨናኒቓ ኣብቲ ድርድር ንምዕዋት እምበር ጦርነት ናይ መቕጻል ድሌት ከም ዘይብላ ዘረጋገፀ ከም ዝኾነ ተንተንቲ እናገለጹ ይርከቡ መጻብ በሆርሙዝ ብኢራን ይኹን ብሓይልታት ኣሜሪካ ተዓጽዩ ዝርከብ እንትኸውን እቲ ጉድኣት ንኻልኦት ሃገራት እምበር ኢራን ልዕሊ 5 ዝኾኑ ምስ ዓለም እትራኸበሎም ወደባት ከም ዘለዋን ብኣቶም ትጥቀም ከም ዘላን ሓደ ካብቶም ተንተንቲ ኢራን ዝኾነ ፕሮፌሰር ማራንዲ ገሊጹ እቲ ኣብ ኣኽሱም ዝተገበረ ኣኼባ ማእኸላይ ኮሚቴ ሕወሓትን ካውንስልን ዝወሰኖም ቅቡላትን እዋናውን እዮም ኢሉ ፕሬዚደንት ታደሰ ወረደ ለቐቃይ ለቅቕን የዝብል ውጥጥ ከም ዘይህልው እውን ኣረጋጊጾም ፕሬዚደንት ግዝያዊ ምምሕዳር ትግራይ ጀነራል ታደሰ እቲ ኣብ 2012 ዓ.ም ዝተመረፀ ቤት ምኽሪ ተመሊሱ ናብ ስራሕ ይእተ ዝብል ውሳነ ጎንፂ ድዩ ከስዕብ ዋላ ሰላም እንርእዮ እዩ ኢሎም ፕሬዚደንት ግዝያዊ ምምሕዳር ትግራይ ፈጻሚ ስራሕ ፈጻሚ ሕግን ዘለዎ እንትኾን ሓንጻጻይ ሕጊ ግና ዘይብሉ ግዝያዊ ምምሕዳር እዩ ዘሎ ዝበሉ ጀነራል ታደሰ ወረደ ኣብ ዝኒ ዘሎ ክፍተት ንምድፋን እዩ እቲ ኣብ 2012 ዓ.ም ዝተመረፀ ሓንጻጽ ሕጊ ወይ ድማ ቤት ምኽሪ ናብ ስራሕ ዝምለስ ዘሎ እዚ ውሳነ እዚ ጎንፂ ድዩ ከስዕብ ዋላ ሰላም እንርእዮ ይኸውን ኢሎም ኩናት ንምልዓል መበገስ ክኾኑ ዝኽእሉ ዘይምምላስ ላዕላዊ ግዝኣት ዘይምምላስ ተመዛበልቲ ብፌደራል መንግስቲ ዝንበሩ ዘለው እገዳታት እንትኾኑ ኩናት ኣብ ምትራፍ ውሳናይ እጃም ውሳነ ፌደራል መንግስቲ ኢሎም ፕሬዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ በቲ ካልእ ወገን ኩናት ንኽህልውን ንኽተርፍን ዝውስን ድማ ዓቕሚ ምድርዳርና እዩ ስለዚ ዓቕሚ ምድርዳርና ንምሕያል ሓድነትና ስጢምና ክንጓዓዝ ይግበአና እውን ኢሎም ሕቶና ግድን ክምለስ ኣለዎ ዝበሉ ጀነራል ታደሰ ሕቶና ንክምለስ ድማ ክንሰጣጠም ይግበአና ኢሎም ጉዳይ ምምላስ ሉዓላዊ ግዝኣትን ምምላስ ተመዛበልትን ንኩሉ ትግራዋይ ዘተኣኻኽቡ ኣጀንዳታት ምዃኖም ፈሊጡ ፌደራል መንግስቲ ግቡእ ምላሽ ክህብ ይግብኦ ኢሎም ፕሬዚደንት ታደሰ ዝተፈጠረ ክፍተት ስለዘየለ ኣባላት ካቢኔ ኩሎም ሰራሕተኛታት መንግስቲ ግቡእ ስርሖም ክሰርሑ ይግብኦም ድማ ኢሎም ፕሬዚደንት ሌተናል ጀነራል ታደሰ ወረደ ነዚ ዝገለጹ ሎሚ 14 ሚያዝያ 2018 ዓ.ም ብፍሉይ ኣብ ዝሃብዎ መግለፂ እንትኸውን ፀገም ትግራይ ዝፍታሕ ፖለቲካዊ ልሂቅ ዝወሰነ ውሳነ ጥራሕ ዘይኮነስ ቁጠባዊ ምሁራን መራሕቲ ሃይማኖት ነጋዶን መላእ ህዝብናን ዘትዮም ኣሚኖምሉን ብዝውስንዎ ውሳነ ምዃኑ ገሊጾም ዝኾነ ይኹን ኣካል ዝመሰለ ውሳነ ክውስን ይኽእል እዩ ኣፈላላይ ሓሳብ እውን ክኽበር ኣለዎ ማእኸላይ ኮሚቴ ሕወሓት ወሲንዎ ዝተባሃለ ሓሳብ ድማ ናይ ባዕሉ እምበር ንኻልእ ዝገልጽ ኣይኮነን ኢሎም ቅድም ክብል ኣብ ዝሃብክዎ መብርሂ ካብቲ ዝሃብክዎም ዓውዲ ወጻኢ ብናይ ባዕሎም ሓሳብ ጽሒፎም ናብ ፈነወ ዘቕረቡ ሚድያታት ከም ዘለው ብምዝኻር እቲ የኽብሮ ዝበልኽዎ ነቲ ኣፈላላይ ሓሳብ እምበር ነቲ ውሳነ
ኣይነበረን ኢሎም ሕዘሎ ዝተሓላለኸ ጸገም ትግራይ ልዕሊ መንግስቲ ውድብ ሕወሓትን ካልኦት ፖለቲካዊ ውድባትን እዩ ዝበሉ እቶም ፕሬዚደንት ጸገም ትግራይ ዝፍታሕ ውሕዳት ብዝወሰንዎ በይናዊ ውሳነ ዘይኮነስ ህዝቢ ዘትዩን ኣሚንሉን እንትውስን እዩ ኢሎም ትግራይ ኣብ ታኣናፊ ዞባ ኣብ ዘላትሉን ብዙሓት ተጋሩ ጉዳይ ትግራይ ይግበአን እዩ ኣብ ዝብሉሉን ግዜ መዋጽኦ ትግራይ ኩሉ ትግራዋይ ኣሳቲፍካ ዝውሰን ውሳነ እዩ ኢሎም ሕዚ ዘሎ ኩነታት ጉዳይ መዝነት ኣይኮነን ክኸውን እውን ኣይግባእን ጸገም እንተሃልዩውን ተዋዓልቲ ወገናት ኣለዉ ምዝራብ ይከኣል እዩ በይነይ ዝበልኽዎ ይኹን ዝብል ባህሊ ግና ክልወጥ ኣለዎ ወዲእና ኢና ወሲና ኢና ዝብል ተረኽ ክህሉ የብሉን እዚ ንህዝቢ ትግራይ ናብ ዘይኮነ ሓደጋ ዘእትዩ ዝበሉ ፕሬዚደንት ታደሰ ባህሪ ግዜያዊ ምምሕዳር ብዘይጎንፂ ናብ መረፃ ምስግጋር ምዃኑ ሓቢሮም ብስምዒታዊ ውሳነ ምውሳን ዘይኮነስ ካብ ሕሉፍ ጌጋ ተማሂርካ ህልው ኩነታት ተረዲእኻን ብዙሓት ሓሳባት ዘለዎም ተጋሩ ኣሳቲፍካን ዘላ ጸባብ ዕድል ተጠቒምካን ውሕስና ትግራይ ንምርግጋጽ ከም ተጋሩ ሰሚርና ብውሕልል መንገዲ ክንሰርሕ ኢሎም ክቡራት ተመልከትና ንሎም ዝሓዝናዮም ሓደሽትን ኣገደስትን ሓበሬታታት እዚኦም ይመስሉ ኣብ ቀጻሊ ብኻሊእ ሓደሽትን ኣገደስትን ሓበሬታታት ክሳብ ንራኸብ ንቻነልና ሼር ላይክ ሰብስክራይብ ብምግባር ቤተሰብ ሁኑ